ሰላም ሰላም ክቡራት ተኸታተልቲ መደብ ቤኒ ሚድያ፣ እንቋዕ ብድሓን ናብ መደብና መጻኹም። ሎሚ መዓልቲ ሒዘልኩም መጽአ ዘለኹ ዛዕባ ብዛዕባ ሱዙኒኖ ማለት እዩ። ብዙሓት ሰባት ንሱዙኒኖ ኣብ ኤሮፓ ከይዱ ንዝገብሮ ወይ ክገብሮ መዲቡ ዘሎ ፍሉይ መደብ ዝቃወሙ ኣለዉ። ገለገለ ሰባት ከዓ እቲ መቃወሚኦም እንታይ ምዃኑ ክርድኦም ኣይከኣልን ኣሎ። ሕጂ እቲ ኣነ ገሪሙኒ ዘሎ ናተይ ርእይቶ ማለት እዩ፣ ሓደ ሰብ ኣብ ከም ኤርትራዊ መጠን ዝኾነ መደብ ክገብር ኣይፍቀዶን እንዲ ኮይኑ፣ ወይሲ እቲ ቀጥዕታት ወይ ድማ ክራይቴርያ ሓደ ሰብ ናቱ መደብ ንክገብር እንታይ እዩ፣ መን እዩ ክፍቀዶ ዝብል እዩ ማለት እዩ። መን እዩ ኣፍቃዲ፣ መን እዩ ወሃቢ፣ መን እዩ ዝኸልእ፣ ብኸመይ ከ ወፂኡ ትውጥን ማለት እዩ። ክኸልእን ክገብርን ክሓድግን ዝተዋህቦ ሓላፍነት ከመን እዩ? ከም ዝርድኣኒ ኣነ ክሳብ ሕጂ ኣፍልጦ እዩ ማለት እዩ። ዋላ እኳ ኣብ ካናዳ፣ ኤውሮጳ፣ ኣሜሪካ፣ ከምኡውን ኣብ ኣውስትራልያ፣ ኣብ ዝኾነ ዓለም ወፂና እንተለና ኤርትራውያን ኢና። እንተኾነ ግን 80% ስደተኛታት ናይ ካልእ ሃገር ሲቲዘንሽፕ ዝሓዝና ሰባት ኢና። ሕጂ እዞም ንናይ ሱዙኒኖ ናይ ሓጎስ መደብ ትቃወሙ ዘለኹም ሰባት ማለት እዩ፣ ክፃረፍ ከለለ ኣይኮንኩን፣ ክርዳእኒ ስለ ዝደለኹ እየ። መን እዩ ሓላፍነት ሂብኩም ንሓጎስ ሱዙኒኖ ሲ መደቡ ንኸይገብር ትኽልክሉ? ብኸመይ እዩ እቲ ሓላፍነት ተዋሂብኩም? ካበይ ኣምፂኹም? መንግስቲ ማለት ድዩ? መንግስቲ ኮንኩም ማለት ድዩ? መንግስቲ እንተኾንኩም ከ ኣበይ ኣሎ እቲ ጭብጢ ወይ ወረቐት? ንኽርዳእኒ እየ። ማለት ብዙሓት ሰባት ንሕና ንሕና እናበልኩም ትዛረቡ ነርኩም። ሕጂ ሪዝነብል ክኾን ኣለዎ እቲ ነገር ሲ፣ ዝብላዕ ዘረባ ክኾን ኣለዎ። ስለ ዝተሰማዓካ ዲኻ ብስምዒት ዲኻ ትዛረብ ዘለኻ ወይስ ውልቃዊ ጽልኢ ኣለካ ሓደ ሰብ? ግን መን ኢኻ ንስኻ ንሓደ ሰብ ናቱ ውልቃዊ መደብ ንኽገብር ትኽልክሎ? ኣብ ዝኾነ ይኹን እዋን ንሱዙኒኖ ኣነ ደጋፊ እየ ተቃዋሚ እየ ኢሉ ኣይፈልጥን እዩ። ክድግፍ ክቃወም ከም ድላዩ መሰሉ እንድዩ፣ ሓደ እዚ ውልቃዊ መሰል እንድዩ፣ እዚ ናቱ እዩ። መን ኢኻ ክትክልክሎ ግን? መን ኢኻ? ቁር ንነብስኻስ ከመይ ኢኻ ትሪኣ? መን ሓላፍነት ይብካ? ካብ መን ዝተቐበልካ ኢኻ? ንስኻስ ከልካልን ወሃብን ክትከውንስ መን ይህብካ? ማለት ውሑዳት እንዲኹም ግን ካብቶም ውሑዳት ቮካል ኢኹም፣ ብጣዕሚ ኢኹም ትዛረቡ፣ ዓው ዓው ኢልኩም ትፃረፉ ኣብ ቲክቶክ። መን ሓላፍነት ሂብኩም ንሱዙኒኖ ክትከልኦ? ብኸመይ መንፅር እዚ ሕጋዊ ዝኸውን? ማለት ሓደ ሓደ ግዜ ኩሉ ግዜ እቃወም እየ እናበልካ ንመን ትቃወም እውን ምፍላጥ ፅቡቅ እዩ። ሱዙኒኖስ እንታይ ጌርኩም? ስለ ትሕምቕዎ? ስቕ ስለ ዝበለ? ስለ ዘይፃረፍ? እንታይ ጌርኩም? ብዙሓት ኣለዉ ንኻልኦት ደኣ። ንምንታይ ንዑ መሪፅኩምዎ? ስለምንታይ? ኢዚ ታርጌት ስለ ዝኾነ? ስለ ዘይዛረብ? ብልክዕሲ እንታይ እቲ ፀገም? ካብ ምንታይ ተበጊስኩም ኢኹም ኸ ንሱዙኒኖስ ታርጌት ጌርኩምዎ? ቅድሚ ሕጂ ካልኦት ብዙሓት ምሽ ገይሮም? ሓደ ክትኣብዩን ክትከልኡን ከተሕልፉን ሓላፍነት የብልኩምን። I don't know፣ ኣይርድኣንን እዩ ካብ ምንታይ ተበጊስኩም ወይ እንታይ ዓይነት ሓላፍነት ከም ዘለኩም ጌርኩም ኢኹም ትሪእዋ ነዛ ነብስኹም። ውሑዳት ኢኹም። ማለት ገለገለ ሰብ እዚ እቲ ምኽንያት ክብለካ ከሎ ክንክልክሎ ኢና። ክንክልክል ድኽእል መንግስቲ እኮ እዩ ድኽልክል። ጋንግ ትኾንካ ከዓ ከምዚ ግሩፕ ኮንካ እንተ ደኣ ጋንግ ኮንካ ከዓ ኣይትኸውንያ ኢልካ ከዓ ንሓደ ሰብ ከዓ ሳይ ትገብሮ። ጋንግ ጥራይ ግን ግሩፕ ኮንካ ንሓደ ሰብ ኣይትኸውንያ ኢልካ ክትክልክሎ ምእባት መን ኢኻ? ማለት ብሕጋዊ መንገዲ እኮ ኢኻ ትኸይድ። እዚ እኮ it's like ዲፕሎማሲ ዘለዎ ሃገር እዩ። ማለት ሲ እቲ ባውንደሪስ ኦቨርስቴፕ ኣይትግበሩ። ምስ ሰብ ኣይትበኣሱ። ጽልእኹም ሲ ናብ ህዝቢ ይስግር። ሓደ ናብ ሓደ፣ ሓደ ኢና እኳ ዘለና። ሽግር ኣብ ኤርትራ ዘሎ እኮ ሽግር ኩልና እዩ። ኩላትና እኮ ንፈልጦ ኢና እቲ ሽግር። ሓንሳእ ንዛረበሉ፣ ሓንሳእ ዲስካስ ንገብረሉ፣ ብኸመይ ፍታሕ መጽእ። ግን ዓይንኻ ትውፃእ እናበልካ ንስኻ ኣይትኸውን ኢኻ። እዋ፣ መን እዩ ሓላፍነት ሂብኩም እባ? ብኸመይ? መን ሂብኩም? ከም ድላይኩም በቃ ኣብ መርእስቲ ውዒልኩም ሲ ድላይኩም ትዛረቡ። እዚ ሰብ እዚ ዶ፣ እዚ ሰብ እዚ፣ ሓደ ዝሓተቶ ሰብ የለን። ቀዳማይ ነገር መን ኢኻ፣ እንታይ ዝበሎ የለን። ክምልሶን ከይምልሶን ከዓ ውልቃዊ ናቱ እዩ፣ መሰሉ እዩ። ኣብ መሰል ሰብ ኣቲኹም ክትዛረቡስ መን እዩ ሓላፍነት ሂብኩም? እሱ እዩ ዝገርመና ኣነ። ማለት ጽልእኻ፣ ጽልኢ ንኤርትራዊ ትጸልእ ኮንካ፣ ኤርትራዊ እዩ ጸገመይ፣ ኤርትራዊ እየ ዝጸልእ ትብል ዘለኻ ካልእ ኣርእስቲ እዩ። ንሓደ ኮሜድያን ብዙሓት ዓመታት ካብ ህዝቢ ኣድናቖት ዝረኸበ ሰብ ምስኡ እንታይ ጸገምካ? ማለት ከምዚ ቪድዮ ሰሪሕኩም እዝን እዝን ጸገም፣ እዝን እዝን ገይሩ እሞ እዝን እዝን ጸገመ፣ ብኸምዚ ኢኻ ደይድግፎ፣ ብኸምዚ ከምዚ ኸዓ እዚ ክገብር ኣይክእልን ማለት ሲ ርጡብ ዝኾነ ዘረባ። ቲክቶክ ወፂኻ ፌስ ደይብሉ፣ ገጽካ ዘይብሉ፣ ጽርፍ ንዘበልካ ንሓደ ሰብ ፍታሕ መጽ ማለት ኣይኮነን። ብልክዕስ እንታይ እዩ ጸገምካ ምስዚ ሰብ እዚ? እንታይ ጌርካ? ውልቃዊ ጽልኢ ድዩ ወይስ እዚ ሰብ እዚ ገለ ኣጀንዳ ስለ ዝሓዘ እዩ? እንታይ እዩ? እንታይ ጭብጢ ሒዝኩም ትዛረቡ ዘለኹም? ማለት ነገራት ከይሳዕረረ ዝበሃል ነገር ኣሎ። ማለት ፑሽ ኣይትግበሩ ነቲ ሰብ፣ ኣይትድፍዎ፣ ናብ ስታይ ከይመፀኩም፣ ከይግልበጠኩም። ውሕዳት ኢኹም ከዓ ኣብዚ ቲክቶክ ወፂኹም ትፃረፍዎ፣ ብዙሕ ፀሪፍኩሞ፣ ብዙሕ፣ ብዙሕ፣ ብዙሕ ፀሪፍኩሞ። ብዙሓት ኣፍቀርትና ኣድነቕትን ከኣ ኣለና ናቱ ንሕና። ኣብ ዝኾነ ዓለም መፂኹም፣ ኣብ ምዕራባውያን ዓለም ትቕመጡ ዘለኹም፣ ዲሞክራሲ ናይዚ ዓዲ ኢንጆይ እንዳገበርኩም ክትቃወሙ መሰል ኣለኩም። ኩላትና ኮነ ንቃወም ኢና። በብወገንና ነናትና ኣለና። ግን ንሰብ ኣይኮንካን ኣታክ ትገብሮ፣ ኢንዲቪዥዋል ሰብ። እንታይ ገይሩኩም እዚ ሰብ እዚ? እሱ እዩ ንክርድኣኒ ዘይከኣለ። እንታይ እዩ ገይሩ? ብልክዕ፣ ብልክዕ ብጭብጢ ዝሓዝኩሞ እንታይ እዩ ገይሩኩም? እንታይ እዩ ገይሩ? ኮሜድያን እኮ እዩ። ኮሜዲ እኮ እዩ ዝሰርሕ። ስነ ጥበበኛ፣ ክንደይ ፕሮዲውስ ዝገበረ፣ ክንደይ ፊልምታት ዝሰርሐ፣ ክንደይ ዳይሬክት ዝገበረ። ነቲ ስነ ጥበበኛ እኮ እዩ። እንታይ ደይ ገበረልኩም? ውልቃዊ ህይወቱ ከ እንታይ ኣጋጥሞ ከ መን ይፈልጥ? ቁሩብሲ ካብ ምንታይ ተበጊስኩም ኢኹም በቃ ጸረ እዚ ሰብ እዚ ትኸዱ ኣለኹም? እዚ እኮ ሄት ስፒች እዩ ዝበሃል። ንሓደ ሰብ ንጽላኣዮ ሓቢርና ኣታክ ንግበሮ ክትብሉ፣ እዚ እኮ ሄት ስፒች እዩ። ትግርኛ ስለ ዝኾነ ኢና እኮ ተሰቲርና ዘለና፣ መብዛሕትኹም ኣብ ዘለኹም። ትግርኛ ስለ ዝኾነ፣ ብኻልእ ዓለም ደይስማዕ እምበር፣ ብእንግሊሽ እንተትትርጎም፣ እዚ ትጻረፍዎ፣ እዚ ትብልዎ፣ እዚ ደዝነብኩምሉ ኩሉ በብሓደ ክትክሰሱ ኢኹም፣ ዋን ባይ ዋን፣ ብሓደ። ምኽንያቱ ከምዚ ዓይነት ጸርፊ፣ ከምዚ ዓይነት ጽልኢ ኣብ ሓደ ሰብ ምንዛሕ የኽስስ እዩ። ትግርኛ ስለ ዝኾነ ግን ንሕጂ ማለት እዩ፣ ክሳብ ቲክቶክ ትራንስሌት ዝገብሮ ዝጅምር እግዚኣብሔር ሒዙኩም ኣሎ። ከምዚ ዓይነት ጸርፊ፣ ከምዚ ዓይነት ኣጀንዳ ኣብ ሓደ ሰብ ክትገብሩ ግን ምንም ሓላፍነት የብልኩም። ብዙሓት ደገፍትን ኣድነቕትን ናይ ሱዚኒኖ ኣለና ኣለኹ፣ ኣነ ንባዕለይ ኣድናቒ እየ። ስለዚ ስቕልኩም ተረኽበ ኢልኩም ኣታክ ኣይትግበሩ። እንታይ እዩ ዝጸገምኩም? ክሳብ ሕጂ እዚኣ፣ እዚኣ፣ እዚኣ ጸገመይ፣ እዚኣን እዚኣን ገይሩ። ወላ ሓንቲ ገበረን። እሞ እንታይ ደኣ? በቃ ክገብር ነይርዎ ከምዚ። መን ኢኻ ንስኻ ንሓደ ሰብ እንታይ ክገብር ኣብ ውልቂ ህይወቱ ክትመኽሮን ክትእዝዞን? ንስኻ ክትገብሮ ዝግባእካ ጌርካ ዶ? ኣብ ውልቂ ሰብ ኣቲኻ ከምዚ ክገብር ነይርዎ፣ ከምዚ ክገብሮ ነይሩ፣ ኣብዚኣ ሰዓት ከምዚኣ ምገበረ። ዋ፣ መን ኢኻ እባ ንስኻ ንሓደ ሰብ እንታይ ክገብር ኣለዎን የብሉን ተመዛዝነሉ? ኣ? ንስኻ ውልቀ መልኣኽ ክትኾን ኣለኻ ናቱ ማለት ድዩ? እቲ ዲፕሎማሲ ሲ ክልተ ስታይ ንሓዝ። ሚዛናዊ ክበሃል እንተኾይኑ ሚዛናዊ ዓይነት ኣረኣእያ እዩ። እቲ ሚዛን ከዓ እንታይ እዩ? እዚ ሰብ እዚ ብምንታይ ምኽንያት እንታይ ኣይገበረን፣ ኣብ ምንታይ ሰዓት ቪድዮ ክሰርሕ ኣይከኣለን፣ እንታይ ህይወቱስ መን ይፈልጦ? ውልቃዊ ዝበሃል ኣሎ ህይወት፣ ከምኡ ንሕና ንሪኦ ቪድዮታት ዝሰርሖ ከ ኣሎ። ውልቃዊ ህይወት ኣቲኹም ከምዚ ክትብሉ ግን መን እዩ ሓላፍነት ሂብኩም? ብምንታይ መንፅር ከ ይረአ? ቁሩብ ነቲ ሰብ ኣይትድፍእዎ። ስቕ ኢሉ ተተዓዘበስ ኣይትፅረፍዎ። እንታይ ስለ ዝበለኩም? መቸም ኣብዚ ኣኽለኒ ናይ ሱዚኒኖ። እንተኾነ ግን ንእሽተይ ተዛረባ ዘረባ ኣላ፣ ናብኡ ክብለኩም። በበይኑ እዩ። እስከ፣ እስከ፣ እስከ። ኣብዚ ምንቃፍን ምቕፍቃፍን። ምቕፍቃፍን በበይኑ እዩ። እዋ። ኤቲክስ ኣሎ፣ ስነ ምግባር ኣለዎ ናቱ። ያ። ሕጂ እቲ ሜድያ እንድሕር ኢልካ ውቅያኖስ ኢልካ ማለት እዩ። ኣብ ውቅያኖስ ክንደይ ዓይነት ፍጥረት ኣሎ። ሜድያ ከዓ ልክዕ ከምኡ እዩ። ያ። መዓት ለባም፣ መዓት ህዉኽ፣ መዓት ምሁር፣ መዓት መሃይም፣ መዓት ሕማቕ ባህሪ ዘለዎም፣ ያ። መዓት ከዓ ጽቡቕ ባህሪ ዘለዎም፣ ሓላፍነት ዝስምዖም፣ ሓላፍነት ዘይስምዖም፣ ያ፣ ያ። ማእለያ ዘይብሉ ባህሪ ተኣኪቡ ዝውዕለሉ ናይ ሳይበር ዕዳጋ እዩ። ገሊኡ ካልእ ጸገማት ይጸንሖ፣ ምስቲ ናቱ ከተኣሳስር ክብል ክነቅፍ ይፍትን። ያ። ገሊኡ ብናቱ፣ ነናቱ ሽግር እንተኾይኑ ጸገም ይመጽእ። ያ፣ ያ። ንሓደ ጥበበኛ በታ ጥበብ ክትነቕፎ ትኽእል ኢኻ። ክትነቕፎ እንተደሊኻ ከዓ ያ። ንጥበብ ብጥበብ ኢኻ ትነቅፍ። ያ። ንዓይ ከምኡ ይመስለኒ ማለት እዩ። እወ፣ ናይ ብሓቂ። ትሕዞ ማለት እዩ። ያ፣ ያ። ሕጂ ርኢኻ ንእሾኽ ካብ ብኢድካስ ብጓንቲ ክትሕዞ ይሓይሽ፣ ያ። ይከላኸለልካ ማለት እዩ። ያ፣ ያ። ዋላ ነቲ ዝነቅፍ እውን ከምኡ እዩ። ኦኬ። ነቲ ዝነቅፍ እውን መከላኸሊ ነገር ገይሩ ክነቅፍ እንከሎ እዩ ጽቡቕ ንዕኡ እውን ኢለ ይሓስብ። ያ፣ ያ። እዚ ንሪኦ ዘለና ግን ምንቃፍ ኣይኮነን። ኣነ ኣኽብሮት ኣለኒ ኣብቶም ዝነቕፉ ገለገለ ይርኢ፣ ኣዝዮም ለባማት፣ ኣዝዮም ውርፁፃት፣ ዋላ ብዕድመ ንኣሽቱ ክንሶም ከማን ዘሐጉስ። ኣታ ካብዚኣቶም ከምዚ ዓይነት ሓሳብ ምርካብሲ ሓደ ዓብዪ ዕድል እዩ ትብለሉ ከማን ኣለዉ። መዓት ከዓ ማይ ምስ ሰተዩ ከለዉ ጨብረቕ ርኳን ዝኾነ ዘረባ ዝዛረቡ ከዓ ትሰምዕ፣ ትሓዝን። እንታይ እዮም ዝብሉ ዘለዉ ከማን ኣይርድኡኻን እዩ። ንመን ይነቕፉ ኣለዉ ከማን ኣይርድአካን እዩ። እወ፣ ስለዚ ሲ ክነቕፉ ኣለዎም። ውዒሉ ሓዲሩ እቲ ኣርቲስት ናቶም ስለ ዝኾነ ግን ክጎድኡ ክብሉ ከይቀትልዎ ምእንቲ ክነቕፍዎ ኣለዎም። እቲ ምንቃፍን ምቕፍቃፍን ግን በበይኑ እዩ። ናይ ብሓቂ፣ ናይ ብሓቂ። ስለዚ ሕጋዊ እቲ ስርዓቱ ዝሓለፈ ነቐፌታስ ኣይፅላእን። ስርዓት ዝሓለወ ደኣ ንቀፍ ይበልዎ። ዋላ ሓንቲ ኣርቲስት መብልሒ እዩ ከማን እኮ። ነቐፌታ እውን እኮ ብተራ ዝርከብ ኣይኮነን። ከፊልካ ከም ትንቀፍ ኣይትፈልጥን ኢኻ። እዋ፣ ሕጂ ሰምዓ ኣለኹ። ከፊልካ ፀዊዕካ ስራሓትካ ተርኢ እኮ ኢኻ። በልዎ ንቐፍዎ ትብል ኢኻ። እዚ ግዳ ብነፃ ግዳ። ስራሓትካ ሓጎስ እዝን እዝን ፀገማት ኣሎ፣ እዝን እዝን ኣሎ ክብለካ ቀሊል ነገር እውን ኣይኮነን። ቀሊል ነገር ኣይኮነን። እወ፣ እስኻ ዘይረኣኻዮ ዳይሜንሽን እዩ ዘርእየካ ዘሎ ማለት እዩ። እዚ እንድሕር ኮይኑ እቲ ቅዱስ ነቐፌታ እዩ። እቲ ዝበልኳ ካልእ እንድሕር ኮይኑ ግን ኣብቲ ውቅያኖስ ብዙሕ ነገር እሞ ኣብዚ ዝሓለፈ ሰለስተ መዓልቲ ካብ እንዳ ዞማይ ቻነልን ዳህላክን ኣብ ቲክቶክ ላይቭ ኮይነን ዝዕልኦ ዝነበራ ብዙሓት ሰባት ብጌጋ ርድኢት ዝወሰድኩሞ ኣሎ። ንሱ ኸኣ ብዛዕባ ሓዳር፣ ቁም ነገር ሓዳርን፣ ከምኡውን ምስ ወዲ ዓድኻ ተመርዒኻ ዘሎ ሓዳር ናብራን፣ ከምኡውን ወይ ድማ ጻዕዳ ወይ ድማ ዘይ ወዲ ዓድኻ ምርዓውን እንታይ ዓይነት ህይወት ይመስል ዝብል ሓፈሻዊ ገምጋም ወይ ንሰብ ከረድኣ ምኽሪ ክህባ ኢለን ወፅአን ነይረን። ሕጂ ገለገለ ሰባት እቲ ዝበልኦ ብጌጋ ርድኢት ወሲድኩሞ፣ ማለት ወላ ሓደ ጌጋ ኣይተዛረባን። ምናልባት ገለገለ ካብ ኣዘራርባ ይኸውን፣ ከምቲ ኣነ ዝተዓዘብክዎ ግን ነቐፌታስ ኣይረኸብኩሉን። እንተኾነ ብብዝሒ ሰብ ቆሪፁ ቆራሪፁ ስለ ነቲ ቪድዮ ዘእትዎ ኩሉ ብነዊሑ ስለተዓዘብኩሞ ዝኾነ ፍርዲ ክትወስዱ ትኽእሉ ኢኹም። እታ ቀንዲ ኣካታዒት ነጥቢ ግን ከርእየኩም እየ። ካብኣ ሕጂ ክፀርፉኻ ከለዉ ወይ ገለ ግን ተሓብእዮ ዶ ነርኪ? ሰብኣይ ክፀርፉ ከለዉ ወይ ገለሲ ከመይ ነርኪ? ኣነ ይሓብኦ እየ፣ ንሰብኣይ ኣይነግሮን እየ። ዝኾነ ነገር ኣብ ናይ ባህልና ኔጌቲቭ ነገር ክመፅእ ከሎ ኣይነግሮን እየ፣ ከይፀልኦም ስለ ዝፈርሕ። ከምኡ ዶ ትገብሪ ነርኪ? ንስኺ ፅቡቅ ጥራይ እየ ዝነግሮ ነይረ። ስቲል ኣነ እሞ ኸዓ ዋላ ዝረኣያ እያ ድበለኒ እየ ኣይኮነትን ድብሎ ዳህላክ ሓፍተይ ሶሪ። ምክንያቱ ከምኡ ማለት ኣይኮኑን። ሕማቕ በቃ ርድኢት ንኸይህልዎ ሓደ ግዜ ዘጋጥመና ስምዒት ይኾን እዩ። ካብ ኩሉ ኣጋጣሚ እያ ትለዓል። ሓደ ሰብ ሲ መፂኡ ሰልዲ ሓዊልለይ ናብ ማዘርሲ ሕጂ መፂኡ ክትወስዶ ንገዛ ማለት እዩ። ሕጂ ሓደ ደንጉ እዩ ሰዓት 10 ድቆፅር እኮ ሰዓት 1 እዩ መፂኡ። ንሕና ከዓ ሰዓት 1 ፈረቓን ከዓኒ ክንከይድ ነርና ድውፃእ። ምስ መፀ ኣብ ገዛ ሽዑኡ፣ ሽዑ ስዋት ከዓ ዝሰርሕ ነይሩ እዩ። ኣብ ጣውላ ነይሩ ባናና ገለ ማለት እዩ። ሕጂ ተመሲሑ ገለ ክኸይድ ምስ በለ ነተን ባናና ኣልዕል ኣቢሉ፣ ሕጂ ንሕና ከዓ ተሃዊኽና ስለ ዝነበርና ኣልዕል ኣቢሉ ኣብ ቦርሱ የእትይወን። ኣነ ሃንደሮ ምስቲ እየ ነይረ። ዳሕራይ ሊሮይ መፂኡ ቀይሖ መሲሉ ገፁ ኣብ ሸቓ ነይሩ ኳሕኳሕ ኣቢልኒ ሽዑኡ መፂኡ መደቀሲ ሪኢኽዮ እንታይ ገይሩ ገለ ኢሉኒ። ሕጂ ቀይሖ ኮይኑ ገፁ ምስ ረኣኹ ኣነ something በቃ ገለ ነገር ዝኾነ ነገር ኣሎ ኢለ ሪኢኽዮ ዶ ዝገበረ ገለ ኢሉ እንታይ ገይሩ ባናና ኩሉ ወሲድዎ ሓቲትክ ድዩ? ሽዑ ኣነ ሾክ ኮይነ ክበልዕ ሓንቲ ርእየ ነይረ ቅድም ኣቢለ። እወ፣ እወ። እንታይ በቃ ጥራይ መሲልና ኣነ ከዓ ምሻሎ ከምዚ ሓደ በሊዑ ክልተ በሊዑ ትኸውን። ብፍላይ ኣብቲ መጀመርያ ሪሌሽንሽፕ ከዓ ሕሰብዮ ክትወሃሃድ ግዜ ወሰድካ እዩ። ብፍላይ ክልተ ኣንፃር ባህሊ እንትኾንካ ብዙሕ ዋጋ እዩ ዳህላክ ሓፍተይ እያ። ሕጂ ንሓደ ክልተ በሊዕ ዶ ድኸውን ከምኡ ድብል ዘሎ ገለ ኢለ ሓሪቐ ተትርንኪ ኢለ ተረኣኽዋ እታ ባናና ኩላ ተላዒላ ዘየለ። እየ ሓዊታ ኮይና። I don't know። ሕጂ እንጀራ ቀሪበሉ ነይረ እንዴ ዋላ ቅድሚኡ ባና ከምዚ ኣብ ዓዲ እንዲ ዓብቲ ወዲ ግን ናይ ስራሕ ሰብ እዩ ክገርመክ ማራ ኢኻ ጥዑይ። ሕጂ እንጀራ ከምፀልካ ኢለ ፀብሒ ክስታይ ኮይኑ ሲ ኖ ኖ ኖ ባናና ባኒ ኣለኒ ገለ ኢሉስ ካብ ቦርሱ ውፅኢስ ባኒ ገይሩ ይበልዖ ነይሩ እዩ ነቲ ባናና ብጣዕሚ መዓት ኢኻ ባኒ ምስ ባናና ኻ። ሕጂ እንታይ ሓሲበ ካብ ርሑቅ ቦታ ከዓ ስለ ዝመፀ ምናልባት ኣብ መንገዲ ትሬን ክኸይድ ከሎ እውን ምስቲ ባናናን ባኒ እንዳቋሰየ ክበልዕ ደልዩ ይኸውን፣ I don't know። ሕጂ ሽዑ ኮይነ ብለኪ ተዛረቢ ኢሉኒ ሓቲትክ ድዩ? ኣነ ከዓ ሽዑ ከምዚ በቃ ድዛረቦ ጠፊእኒ ተረዲእኪ ክሕስዎ ኣይደለኹን። ንባዕልና ሽዑስ 2 ዓመት ገለ ኢና ጌርና ደለና ኣብ ሪሌሽንሽፕ ኢማጅን። በቃ ድብሎ ጠፊእኒ። ደሓር ሽዑ ኣንታ ኖርማል ደሓን እያ ባህልናስ ኖርማል እዩ ኢለ ሽዑ መሸኩዒት ኮይናት ንሳ ማለት እዩ። ደሓር ምስ ከደ ከመይ ጌርኩ ከም ትብልኖ ንኣሕዋተይ ሓቲትወን፣ ንዝኾነ ሰብ ንዝፈልጦ ዝኾነ ሰብ ከምዚ ባህልኹም እዩ። ኣብ ዝኾነ ገዛ ከይድካስ ይውሰድ። መሓዛይ ነይራ ትመጽእ ኣብዚ ገዛ ዋላ ጎረቤት ኣለዋ ዝፈልጣኒ። መጽኤን ንሰን ከማን ዋላ እንጀራ ሃብና ክብላ ከለዋሲ ኢለንስ እንጀራ ክብላኽስ ይሰምዐን እየ። ሽዑ ከይድክስ እንጀራ ክትብየን። ስለዚስ ይሓታ ከየን እምበር ገዛ ከይደን ኣይኮናን ካብ ክሽነ ሓሊፈን ድወስዳ። እዚ ስርቂ እዩ። ሰራቂ ወዲ ዓድኺ። ዋ፣ ኣንታ ሓወይ ሰራቂ ኣይኮነን። ኣብ ባህልና ከምኡ ሲ ኖርማል እዩ። ዋላ ንኻልኣይ ግዜ እንድሕር መጺኻ ገለስ፣ ዋላ ሓወይ እንድሕር መጺኡ ሕጂ ገዛስ ኖርማል ናትካ ጫማ ክመልሶ ይኽእል እዩ። ኖ፣ ገለ ኢልኒ። እዚኣ ክንደይ ዓመት ወሲዳትና ንኽንረዳዳኣላ። ክሳብ ሕጂ ይኣምነሉኒ። ኣነ እሱ ሰራቂ ይብለኒ። እወ፣ እሱ ኮነን ክትብሊ። ባህልና እዩ ይብሎ። እዚ ባህልኹም ክኸውን ኣይክእልን እዩ። ሽዑ እንታይ ከ ይገብር? ዋላ ጫማ ገለ እንድሕር መሊስዎ ከሎ እኮ እዩ ፈሊጡ። ቤሉ፣ ኣበይ ኣሎ ጫማይ? እዚ ሰራቂ ወዲ ወሲድዋ ኣሎ እዛ ጫማይ ከኣ። ሕጂ ዲፊካልት በቃ ከምዚ ወላ ድኾነ ነገር ከማን ክትኣምነሉስ ይኸብደካ እዩ። ሓቂ ሓይሽ ከምዚ ሕሊፍካ ትህቦ ዘለኻ ኮይኑ እዩ ዝስምዓካ ናትካ መንነትካ በቃ ማለት እዩ። ሕጂ ምስ ከምኡ፣ ብዙሕ ነገር ይኣምን። ናይ ጸዓዱ ኣይውዳእን እዩ ካልእ መዓልቲ። ኳሕኳሕ መን ኢኻ? ኣነ እየ። ንስኻ መን? መኸሰተ ኣታ ዓለም።